سلام سلام زخبركم تخاتلت سينما سمرة خميس أنيحكم نلمون كم تلمدو وتعيش شوعي مدرخ حزنا قريبنا لنا قاشاي تاني أبي الهفتة ميزلو فلما جن شير لايك تقبرو نزهان فوتو سينما سمرة أو واتسان نتخاتلتنا أب حدا ما عدت أميرة نسبورت هاجرنا أم معبال تركب عوديامو ስለዚህ ደጋጊምና እቶም ሼር ላይክ ዝገበርኩም ሼር ላይክ ጌርኩም መደብኩም መደብ ሲነማ ሰመረ ከተዕቢዋ ንላቦ ከምኡውን ዝኾነ ሃናፅ ርእይቶም ዝለወኩም ኣብ ናይ ኮመንት ሴክሽን ክትፅሕፉልና ከነዘኻኽር ንፈቱ ጽቡቕ ኣቤል ከመይ ጸኒኻ? ጽቡቕ ኣምላኽ መስገን ሳንዴ ራይበል እስከ ኣቢ ከመይ ነይሩ ዕሎ ሻውዓይ መድረኽ ውድድር ከመይ ከም ጸንሐ ንተዓዘብትና ሓበሬታ ከተካፍል ራይ ጽቡቕ ሻውዓይ መድረኽ ጽቡቕ ነይሩ ሎማዓንቲ ከምቲ ንጽበዮ እቲ ብሬክ ኣወይ ናይ ብሬክ ኣወይ ዝሒሉ ንጀሚሩ ሎማዓመት ግን ናይ ብሬክ ኣወይ ጽቡቕ ነይሩ ብጣዕሚ ግን ብድሕሪኡ ክውድኡ ኣይፈቐድሎምን أقدمهم نتي ناي انترميديت نبر نمشوفان زمثل بعد البيسين كوميتات نخزور يلم جميرم نيرم بدحري يقوم بزح يسعون يجي يمسيو أبكر ميت كم زلم حلف ناس زوجته كل جزيتهم مراحت لو ناي جزية حلف ناس زوجته له تراحين بر بعد انترماتش تريك نقدر متوتين كالجوام خالد نيرنجن سنو ناي يسعون بتم هديمم زوعلو توسيدو لما عمت جين تايزر نازي أب قتلة مالا أتي عامي سسميتين سمانا شوعتن نتبي زوهل لو بينام كتميون كوميتاتي زوهل النير مالسي زرع النير ناي عامي جن لما عمت السوق بتصحي كل نهجي مهنياتو بتحالشنا بالسيجس بستفالي منقدي بعد تاريبو كاجا ولا فاندربول بعد بينام هلان كلهم يماقلو يمزلوت نتبي نزيانا يلوم ما عنتقن كندا أكيبهم قد نايقدان كاب عشرة جمر نتبي خندو زحزو انتا جيرم سوم سو إلهم سرايوه اتوددر تيوم قدامو زنبور حموش شمساتو كاب شارشاين دحريد دلو كلتيوم ميلان بينيامن اتيوم قرب ناي بينيام كان زهاد دلو ناي قرق اللي يمثل ازت رحينا تعزيبنا خسافت فرق زنبره ጽቡቕ ኣቤል ኣብ መጀመርያ ናይ 197 ኪሎሜትር ምስተሰላዕ ነቕሎ ምስ በሉ ቀጠልያ መብራህቲ ምሳበሎም ኮሚሽነር ዳኛ ናይቲ ውድድር ከም በዓል ቫናርት ምስ ካልኣዮም ነቲ ውድድር ክቕልስዎ ክሃድሙ ጀሚሮም እስከ እቲ መጀመርታ በዓል ቫናርትስ ኣብዚ ዓመት እዚ ክሳብቲ ንጽበዮ ኣብ ዝኾነ ይኹን ነጥቢ ከምፅእ ኣይንዕዘቦን ኣለና እሞ ስቴጅ ደልዮም ኣለዉ ክንብሎም ንኽእል በዓል ቪዝማ ከመይ እስከ ኣብዚኣ ተኸታቲልካ ካብ መጀመርታ ሒዝና ነቲ ውድድር እናተንከፍና ክንመጽእ እንታይ ድሕጂ بستيج تمتينا ستيج دليم كنبل نخلينا ودليوه مدلاي داقن اتانا يفان ارت حجي بوزو حسايت رأي كان يمنياتو حتى كيلومتر كيدو لحن تواحيتو مالسي تعرتها تزكايدو اندي خات قمقم سوب زحي اي رأي كان انا خوين سمعني هذا بمسرتو امنا يتعنو بوزو حزتا امن كوينو اي رهوكون فان ارت نفولتو فان ارت يكون انزلو لما عمت تاغانتا حسيوا زلو بعبيو سيبكوس ابز وددر اتيلو مچم نوددر كاتو همز عينت قمنا زلو تقادماي اتشمون تي عقمو سنفلطو بعد سيبكوسي زي تشحن 20 كتن بكسو خوستو خلو زي يوناس فينجر انت عينتا بكتو نيرو سنفلط تا عقمتاتو نفلطينا حجنا ابز وددر اتيلو انا خوين سمعني كمزي هيدين كوينوم سو إلهم زلو مو دحري سراح لتصبين كوين سمعنا مهنياتو كل جزء أنا زرنا أنت أهلي كوينو ناي تيم جامبو فيزما استراتيجياتو مي بتاع من سحبك حنسا بك بريك أو يجرو نقطع لها مالين أو كهلا خبا فان أرت أو كمية تانيحو بتاع مي زدن ليد أو تيجبر أفتزبر رخا أفتي هوس كاتاورينا عقبتها سنتير إنا نيب نذكرينا 2023 حجي كوم عينت سراحات كلوا مي إلى حسب ذلك أنا كم خرينا رح نزيك إلى مو كم تيم كتري خلاصات زوجو باجت تي بروجكت ناتهم كل نجري خاص يعني بخمسة ديتا كم نجر دفشل كوينو تودرون ميزان يقعد لي سلازي التبريك أوي دقابره كم زين فتنا خون خالي
ንኣብነት ማለ ከይጠቐስና ዝሓለፍና ሳይሞኔትስ እንታይ ዝገብር ነይሩ ክዝውር ኢሉ ንቕድሚት ወፂኡ ነይሩ ኣጋጣሚ ግን መፅኦም ኣብቲ ክዝውር ከሎ ብካልእ ሸነኽ የማናይ ሸነኽ ሒዙ ከሎ ሶም ካልኦት ሳይድ ሒዞም ምስ ሓለፍዎ ግን ካውንተር ኣታክ ወሲዱ ነቲ ብሬክ ኣወይ ስዒብዎ ማለት እዩ ምስ ካልኣይ ኮይኑ ሕጂ ሓንሳዕ ሲ እቲ ፕላን ሓሲብካዮ ትመፅእ ገለ ነገር ምስ ኮነካ ካልእ ከዓ ናቐያየርካ ኢኻ ትኸይድ ምክንያቱ ቲም ሬድዮስ 10 ግዜ ክዛረቡ ንሰውሖም ከምኡ እዩ ሕጂ ናይ ቫን ኣርት ከም ዝበልካዮ ንስቴጅ ደልዮም ገለ ክንብል ኣይንኽእልን ኢና ምክንያቱ ዓብ ዕላማ ሒዞም ኣለዉ ናይ ዮናስ ቪንጋር ግን እሱ ዓቕምታት ይስእን ስለ ዘሎ ምሳሌ በጓጃ ኣብ ዝህልወሉ ሰዓት ኣብ ስፕሪንት ይኹን ኣብቲ ቅልጣፈ ዓቕምታት ይስእን ስለ ዘሎ ብካልእ ሰባት ስቴጅ ናይ ምርካብ ድሌት ክህልዎም ከም ዝኽእል እርግፀኛ ናይ ዝመርኣያ ከዓ እታ ናይ ዓቕል ፅበት ጆርገንሰን ዝገበራ ብቐዳማይ ኣብታ ዝሓለፈት ኣብ ራብዓይ መድረኽ እሳ ተርእየካ ማለት እዩ ፅቡቕ ኣቤል ከምዚ ንገልፆ ዘለና ቫን ኣርት እቲ ናቶም ስትራተጂ ከምዚ ክትፈልጦ ኢልካ ክትግምቶ ምክንያቱ ኣብ ዝተፈላለየ ኢኻ ትረኽቦም ዘለኻ ክሳብ መወዳእታ እውን ተዳሪናዮ ቫን ኣርት ኣብ ዘካየዶ ውድድር እቲ ዝበለፀ ፀወታይ ነይሩ ብፍላይ ኣብ ቁልቁለት 84 እንዳሃረመ ኣብዚ ናይ መወዳእታ ኪሎ ሜትራት ናይ ብሓቂ ዝሰርሖ ነበረ ስራሕ ተዓዚብና ኢና ሙሉእ ዓቕሚ ከም ዘለዎን ክሳብ መወዳእታ ስርኢና ኢና ምክንያቱ ኣብ ፈለማ 5 እስካብ 19 ኪሎ ሜትር ምስ ሃደመ ምስ ተዋሓጠ ፅቡቕ ምስታ ጉሩብ ውዒሉ ኣበርኪቱ እውን ኣብዚ ላስት ኪሎ ሜትራት እውን ዓብ ስራሕ ክሰርሕ ኢና ርኢና ብፍላይ ነበራ ቁልቁለት ዓቐበት ምስ ደየብካስ ክሳብ 84 ኪሎ ሜትር እናሃረመ ነታ መራሒት ጉጅለ ሒዙ ዝጠራንፋ ነይሩ ዓቕሚ ከም ዘለውን ቫን ኣርት ርኢና ብተመሳሳሊ ግን ብዙሓት ካብ ኩለን ጋንታታት ብዙሕ ሎም መዓልቲ ዓባይ ጉጅለ ክሓቁንዋ ክጉፅጉፅዋ ዝወዓሉ ካብ መጀመርያ ትሒዞም ነይሮም ነዚ ከዓ ንስቴጅ ከም ዘሎ የርእየካ እዚኦም ተፃወቱ እዚኦም ከመይ ንገልፆም ብጣዕሚ ኣብ መንጎ ሕጂ እቲ ኩሉ ግዜ እቲ ሪፍራንስ ዝሕጉሰካ ነገር እንታይ እዩ ሓበሬታ እዩ ኣብ መንጎ ሕጂ ዋላ ሰሪዑ የርእዮም ነይሩ ንበዓል ግራንድ ቶማስ ንበዓል ኮስቲዩም ገለ የርእየና ነይሩ 23 ሚእታዊት ናይ ፀወታ ዝቕልስ ዘሎ ተቐዳማይ 21 ሚእታዊት 20 ሚእታዊት ገለ እናበለ ይሰርዖ ነይሩ የርእዩኻ ሕጂ ኣብቲ ኣጋ መወዳእታ ከዓ ዝወሰዶ ፃዕሪ ተርእይናሲ በጀካ ሳልሰይቲ መድረኽ ኣብ ኩሉ መድረኻት ኣብ ሳብ ሕጂ ተኻይዱ ዘሎ ኣብ 7 መድረኻት እንታይ ዘርእየካ ፈረንሳውያን እዮም ዝዕብልልዎ ነዚ ናይ ኣግሬሲቭ ራይደር ኮምፓቲቭ ሕጂ እንታይ እዚ እቲ ዘውፅዎ ሃልኪ እቲ ዝፅዕርዎ ፃዕሪ እቲ ዝወስድዎ ውሳነታት ገለ ደማሚሮም እንዲኦም ዝህቦም ሕጂ እንተሪኢኻስ 4 ወሲዶም ኣለዉ ክሳብ ሕጂ ቀሊል ነገር ኣይኮነን እዚ ንወዲ ከምዚ እኒአ ከዓ እቲ ነቲ ፀወታ ከመቅሮ ዝኽእል ከፀብቆ ዝኽእል ነቲ ፀወታ እሱ ኢና ንደሊ ንሕና እምበር ስቑ ኢሎም ከይዶም ውዒሎም ኣብቲ መወዳእታ እንተደኣ ነታ ዓወት ጥራሕ ክሳይ ነብላ ኮይና ከዓ ምዚ ብፍላይ ሕጂ ምፅኦ ዘሎ ናይ ታዲቦ ጋጃ ስታይሉ ንበል ዋላ ተዓቕሙ ኣይስሕበካን እዩ ይቐትሎ እዩ ነቲ ውድድር መቐረቱ የጥፎ እዩ ሕጂ ከም ዝበልካዮ ግን ናይ በዓል ቫን ኣርት ዓቕምታት ኣብ ዳሕራይ ዝርአ ኮይኑ ይስምዓና ዓቀ ጽቡቕ ኣለኻ ኣቤል ከምዚ ንዕዘቦ ዘለናስ ኣብ ምናልባት ፈረንሳውያን ከም መንገዲ ከም ልዕሊ ኩሉ ዶ ይፈልጥዎ ትብል ኣበይ ይርብሖምን ክትብል ትኽእል ኢኻ እንተዘይኮይኑ ግን ከም ዝገለጽካዮ ናይ ብሓቂ ኣብ ሳልሳይ መድረኽ ጥራሕ ኣብ ብሉፅ ኮምፓቲቭ ዘይተሸለመ እምበር ኣብ ኩለን ኣብ 4 ናይ ፈረንሳውያን እዮም ተሸሊሞም ተሓንቲ እውን ታይም ትርያልያ ነይራ ስለዚ በዓል ቨርኬል ሎማዓልቲ ኮስቲዩም እንደገና በዓል ማርቲንስ ኣርሚሪያል ኣብ ካልኣይ መድረኽ ስለዚ 4 ፈረንሳውያን እዮም እዚኦም ተዓዊቶም ጽቡቕ ኣቤል እስከ ኣብ ምህዳም ተዳሪኢና ከም ዝንገልጾ ዘለና እውን ኤኤፍ ትማሊ ናይ ብሓቂ ብሄሊ ጽቡቕ ዝኾነ ውሳነ ወሲዶም ሎም መዓልቲ እውን ከምኡ ክደግሙ ኢሎም ንመድረኽ ቃለሱ ኣለዉ ናይ ኤኤፍ እስከ ከመይ ዘሎ ዕላማ ኣብዚ ናይ ሎም ዓመት ስቴጅ እዮም መብዛሕትአን ጋንታታት ንስቴጅ ኢለን ድመፃ ዋላ ኢንተርናሽናል ዓላ ኮን ስቴጅ ኢልያ ከም ዝኣተወሲ ገሊፃታ እያ ንስቴጅን ዝመፃ ስቴጅ ክቡር እዩ ብጣዕሚ ኣብ ብፍላይ ኣብ ቱር ፍራንስ ኣብ ግራንድ ቱር እውን ብፍላይ ከዓ ኣብ ቱር ፍራንስ ስቴጅ ክቡር እዩ ብጣዕሚ ክቡር እዩ ከስተምሮ ክነሰውዕሎ ዘለና ሕጂ ንስቴጅ ኢለን እየን ዝመፃ መብዛሕትአን ጋንታታት እዚ ብሬክ ኣዌይ ዝገብርኦ ኣብ መንጎ ዝገብርኦ ኩሉ ቃልሲ ተርእይናዮ ንስቴጅ እዩ በቃ ስቴጅ ዓብ ክብሪ እዩ ዘለዎ እንተ ተረኺቡ ዝፅላእ ኣይኮነን ማልያታት ግን ንስቴጅ ኢለን እየን ዝመፃ
በዚ ንሪኦ ዘለና ግን ዋላ ናይ ስቴጅ ይኹን ዋላ ናይ ገለ ይኹን የኢ ዓብሊላቶላ ዋላ ናይ ዓቐበት ሰለስተ ማልያ በይናታ ጋንታ ሒዛቶላ ክልተ ማልያ በይኑ ታሪ በኳቻ ሒዝዎ ኣሎ ሕጂ ንስቴጅ ላይን ንመጻ ግን ይፈቕዱ የለውን እምበር ንስቴጅ ላይን ከም ትብሎ ዘለኻ ጽቡቕ ኣለኻ ቀጻሊ በዓል ኢኖስ ሙቭስታር አርኬ ኢኤፍ ተመሳሳሊ ናይ ምህዳም ዕድል ተጠቂምካ ንስቴጅ ፀዋታ ከም ዘለዎ የሪአካ ኣብ መውደቕቲ ኣብየሎ ዓመት ከም ተደጋጋሚ ንገልጾ ዘለና መውደቕቲ የጋጥም ኣሎ መንጽሩ እውን ማሰይቲ ከምኡ ሄንድሎ መዓልቲ ኣብታ ኣስታት 5 ኪሎ ሜትር ክትርፍ ከላ ዝወደቓ ምስ በዓል አልሚድያ ብዙሓት እዮም ተደራሪቦም ወዲቖም ናይ ብሓቂ ግዜ ክስር ኢናዮ ዘይተጸበዮ ኣብ መወዳእታ ኣብቲ ናይ ብሉጽ ናይ መንእሰይ እውን ምስተብትየን ኣሎ እንደገና ብሓፈሻ ግዜ ኣብ ናይ ብጫውን ምስኦም ስለዚ ኣብዚ ናይ ክሳራ ናይ መውደቕቲ ከመይ ትገልጹ እጂ መውደቕቲ ሎማ ዓመት ካ ተጋሂኑ ዓሚ ነማር ነርና ሎማ ዓመት ካ ዝተጋነነ ኮይኑ ዓሚ ሕጂት ቦታ እዩ ኣብ መንጎ ብዙሕ ከምዚ መፍለይ ናይ ጽርግያታት ዝበዝሓ መድረኻት እንድስራዕ ዝነረን ብጣዕሚ ሸጋር ነይሩ ሎማ ዓመት ግን በቃ ዋላት ቦታ ደሓን ከሎ እቲ መውደቕቲ ግን በዚሕ ኢሎ ብጣዕሚ በዚሕ ኢሎ እቲ መውደቕቲ ሕጂ ሃስያታት ከይብደሎን ከማን ትስከፍ ምስ ናይ ቢናም ሓዊስካሲ ምግጫው ይመስል ናይ ቢናም መውደቕቲ ይመስለን ግን ምስ ናይ ቢናም ሓዊስካ ሎማ ዓንቲ ከዓ ጆናል ሜድያ ማለት እንታይ ዓይነት ኣበርክቶታት ዘለዎም ኣብዚ ውድድር እዚ እንታይ ዓይነት መቐረት ዘለዎም ንሳቶም ስንፈልጥ ሕጂ ቁርብ ግን ምዝ ናይ ቤን ሂላ ኣልዒልካ ፀናሓብ ናይ መንእስያ ተዋዳሪ እዎ ሎማ ዓመት ባቅሊን እዩ ነቲ ፀወታ ኣመቂሮ ዘሎ 17 ካሊእ ጥራሕ ተፈንቲቱ ኸይድ ዘሎ ካብቲ ናይ ብጫ ማልያ ዘሎ ውድድር ከማን ኣብ ናይ ጻዕዳ ማልያ ዘሎ ውድድር ኣዝዩ ይምቅር ምክንያቱ ተዋዳርነት ኣለዎም ኣብ መንጎ ክልቲኦም ብፍላይ ማለት እዩ እጂ እሳቶም ከመቅሩ እዮም ነቲ ውድድር ንሕናስ ዋላ ብገለ ሸነኹ እንዲኻ ናስተማቐርካያ ትኸይድ በንሄሊ ድሓን እቲ ሻድሻይ ገለሎ ሮድሪገዝ ግን ሎማ ዓመት ዝሒልና ዓሚ ካልኣይ ኮይኑ ይወዲእዎ ነይሩ ኒቫኖፕል ኣብ ድሕሪኡ ኮይኑ ምኸማን ብዙሕ ናይ ፈንቶ ነይሩ ግን ሎማ ዓመት ሮድሪገዝ ብጣዕሚ ዝሒሉ ሕጂ ከምዚ ንስቴጅ ዋላ ኢኖስ ከይተረፈት ንስቴጅ ኢላ ዝመፀት ኮይና ትስማዓካ ሎማ ዓንቲ ግራን ቶማስ ምውፅኡ ፅባሕ ከዓ ከምኡ ክንርኢ ኢና እናታቶም ሕጂ ንሳቶም እውን ንስቴጅ ኢሎም ዝመፁ ዘለው ፅቡቅ ኣለካ ስቴጅ ክቡር እዩ ኣብዚ ኣቤል ከምዚ ንሪኦ ዘለና ናይ ብሓቂ ኣብ ዝሓለፈ እውን ከም ዝገለጽናዮ ትማልያ ትማሊ ፎኳቻ ሰለስቲአን ኣረኪብዎን ሎሚ ግን ክልተ ማልያን ስቴጅን ተዓዊቱ ዳርጋ ሰለስተ ክንብሎ ንኽእል ኢና ኣብዚ ናይ ማልያ ምቅያር ዝመጽእ ዘሎ ስክፍታያ ንቐጻሊ ከም ዝዘልዕሎ ዘለኹ ወላ ነቲ ናይ ነጥቢ 156 ኣብፅሒዎ ነቲ ናይ ነጥቢ እውን ከምዚ ኣብ መወዳእታ ቅንጥብጣብ እንዳገበረ ከይወስዶ የስግእ ዶ ኢላ ሓቲተካ ነይረስ ከብዚ ንዛረብ ሕጂ የስካእከ ሕጂ ዋላ ኣፍና መሊእና ከም ደስግእ ንመስክ ሕጂ እንታይ እዩ እቲ ፆታታት ተርእናዮ ኣብተን ከበድቲ ዓቐበታት ኣብ በቃ ኣብቲ ዝኸበደ ተኮይኑ ሄርስ ካታጎሪ 1 2 ዘለዎ ተኮይኑ ኣብ ኢንተርሚዲየት 20 ኢላ ትጅምር ኣብኡ ድማ 20 ኢላ ትጅምር ኣላ ኣብቲ ከበድቲ ዓቐበታት ደሓን ከምዚ ካታጎሪ 3 ገለገለ ዘለዎ ተኮይኑ ከዓ እንታይ ገይሮም ኣለዎ ኣብቲ መንጎ ዝግበር ኢንተርሚዲየት 20 ኣብቲ መወዳእታ ዝግበር ከዓ 30 ኢሉ ጅምር ኣሎ 30 25 ገለ ዝቕፅል ከምኡ ጅምር ኣሎ ሕጂ እሳቶም ካብዝን ላዕሊ እንታይ ገብሩ ክእሉ እቶም ኦርጋናይዘራት እቲኦም ግን ኣብ መንጎ ኣብ ዝግበር ዘሎ ናይ ኢንተርሚዲየት ነጥቢ ናይ ምውላልሲ ሱ ኢሉ በቃ ኣተሓዙኡስ ወጃሃላይ ኮይኑ ኣይ ሕጉሰካን ምክንያቱ እቲኦም ክሳይ ገይሮም ዘለው እቶም ተፃወቲ ኩሎም ሕጂ እንታይ እዮም ዝገብሩ ዘለዉ ምስልካት ኣብ ዝተሪእኻዮ ዲድ ኣውቲ እንታይ ሞ ክሰርሕ ዳኣኒ ሞ እንታይ ክሰርሕ ሞ ናይ ተንጋንታት ብፍላይ ናይ ትሪክን ኢንተርማች ብፍላይ ኢንተርማች ማለት እዩ ብቐንዱ ሕጂ ካብ ፅባሕ ክመሓይሽ ኮይኑ ስማዓካ ከመይ ተራእየልና ብጫ ሒዙ ስለ ዝነበረ እያ ሰካፊት ኮይና እምበር ሕጂ ግን እንታይ ክትከውን ዋላ ቫንደርፑል ነቲ ቀጠልያ ማልያ ክቃልስ ዝኾነ ምናልባት ኣልፔሽ እንዶ ተሓይሽ ነቶም ቀዲሞም ክኸዱ ዝደልዩ ክሳይ ግብር ኣቢላ ሃዲና ነቲ ውድድር ኣብኡ እንተደኣ ዒስራታት ክወስድዎ ጀሚሮም እቲ እንደልዮ ቁፅሪ ክኸይድ እዩ ናይ ፖኳቻ ከዓ ካብቲ ደለው ውድድር ናቱ ክእለ ተኽእሎታት ኣለዎ ምክንያቱ ገለ ስቴጃት ብካልኦት ተቃደምቲ ንስቴጅ ሃንተርስ ገለ ነገር ኣዊታት ገለ ክሸፋፈን ስለ ዝኽእል እምበር ከም ዝሪኦ ዘለና 30 30 20 እናወሰደ ድሕን ንኸይድ ኮይኑ
እሱ ነቲ እንደልዮን ግዜ ፖይንት ሃሪሙ እሱ ተቀጠልያ ከወስዶ ዝኽእል እዚ በዓብላል ነጥቢ ኣመንጎ ቢንያም እንደሎ ናይ ነጥቢ ፍልሕ ተሪኻስ ናብ 45 ኮይኑ ኣሎ እጅዚ ኣሰካፊ ወታይል ኣተዋዳሪ ኮይኑ ጥራሕ ደይኮነሲ ልዑል ዓቕምን ብቕዓትን ኣብ ርእሲ ድማ ዕድልን ከማን ረኺቡለሱ ብኩሉ መንገዲ ንዑ ዝጠዕም ዕድል ኮይኑ ስማዓካ بقابل حج انتي أبزيا مساخن من لألا نعقبتون توهبا نطبي نري لنا واحد بمغان قصاب حجي شو عتا نطبي زمرح زلو تيمولرس حجي اتم هاديمم زوعل زلو خانا نعدهم يتفعلوا اب نفسهم كساب حجي بشو عتا نطبس كيدنا شو عتا مدرخ بصحنا اب زبانو مالا اب زون تماليا امن خيد ايرد كانالو سلازي دريف دلو تررت عقبات እንድሕር ደኣ በዓል ፖካቻ ተጽቢት ጌርናሎም እንት ናይ ዓቐበት እውን ናብኦም ይኽኸይድ ስለዚ እዝን ካልእ እንደማሚርና እንታይ መግለጽሉ ናይ ዓቐበት ናውያ በቃ ናይ ዓቐበት ናውያ ምክንያቱ እስቲ ሆርስ ካታጎሪስ እሱ እንዲ ኻኣቱ ኣብ ኸኣ ብዙሕ ነጥቢ ዝወሃብ በቃ ግድን ናውያሳ እታ ናይ ዓቐበት ግድን እሱ እዩ ዝወስዳ ዓመት እውን እሱ እዩ ዝወስዳ ምናልባት ሕሳብ ሕጂ ኣሳሊዋ ዘሎ ቲም ዌለንስ ግን እንታይ ኮይና ዘላ መሲልካ ሓደ ወዲ ጋንቲ እዩ ودغانت ስለዝኾነ ነቲ ብዙሕ ፎከስ ኣይገብረሉን ዘሎ ነቲ ታድባል ግን በተሓልሸነካ እዚ ናይ ውሕድ ነጥብታ ስለዝኾነ በዘለዎ ጥራሕ ይኸይድ ጸንሕ ምክንያቱ ንኹሉ ቁጥር ንፍክብል ከዓ ዘየድሉ ይሃልክታ ስለዘይኣቱ ታዲቦካቻ ተደይ ኮይኑ ታናይ ዓቐብናት እያ ኣፍታ ቀጠልያ ግን ኣብ ኣፍቲ ክሰርሕዎ ዝግብኦም ለውጥታት እንተደኣ ገይሮም ቶም ጋንታሲ እቲ ነጥብታት ክቀያየር ተኽእሎታት ኣለዎ እዚ ጥራሕ ክብል ዝኽእል ግምተይ ምናልባት እቲ ናይ ጽባሕ ስቴጅ ክንኣቱ ተረኣ ኮይና ፍላት ከም ምዃኑ መጠን ሕጂ ንክልቲዩ ኣብ ክልቲዩ እሶም ነጥቢ ከዋህሉ ዘለዎም እንቲኦም ኣብ ናይ ሹኳ ዝወዳደሩ ተቃደምቲ ስለዚ ኣብ ናይ ሹኳ ክንብል ከለና ከመይና ሕጂ ንኣብነት ናይ ጽባሕ ውድድር 171 እያ ቁሩብ ክትዕርፎም እያ ብመጠኑ 20 ኪሎ ሜትር ናይ 2 ኪሎ ሜትር ክትዕርፎም እያ ማልሲ ካብተን ዝቐነያ ስቴጃት ቁሩብ ተሓይሽ ኤጌን ኣብ ርእሲኡ ከዓ ሞር ፍላት እያ ሙሉእ ፍላት እያ በቃ ናይ ጽባሕ በቃ ሸገርቲ ዝኾነ ዓቐበታት የብላን ኣብ መወዳእታ ሓንቲ ካታጎሪ ፎርያ ሳኻ 900 ሜትር እያ 3.8% እያ ክትዕቀን እታ ኢንተርሚዲየት ኣብ 85 ኪሎ ሜትር እያ ክትግበር በቃ እዚኣ ሕጂ ኣብቲ ኢንተርሚዲየት ዘሎን ኣብ ፊኒሽ ላይን ዘሎን ተጠቂሞም ነቲ ናይ ቀጠልያ ማልያ ክመልስዎ ተኽእሉ ኣለዎም ሕጂ ጽባሕ بدحريو كميو كايدكا قسنا بلنا أما معتاوي أفتنه حبريتات كنحبر نفوتو كنت عزبتنا بزخ كستوعلو زلوم تي أمونغو زقبر بريك أوي نت بتاعت فلالي وزلو نايلو ما عمد فولي نجر غير وزلو تناي انترميديت لحليفهم زهوبهم زلو تري كوينو تي ناي شوكا سلز دخومو قد خويني كوينتم ناي شوكا لو ما عمد زموت توادرتي بتعم تصبو حانت ناي فليبسن داي مهلاوغن أو مقرتو أو دلاتي صبغ عبيل كل التقاليل الكامس ناي صباح حبريتان تعذبتنا قال حبريتها هيب كيام اللغة عبناي ماليا عبناي عقب لو تخمت سايكلني عبناي قتاليا خمسة قلصوت صنحها توم ناي شوكا لو تخمتو تثبيت نقبرو لهم مغنياتو صباح نوعهم تطعم مدرخ شامنيت مدرخ سلو زخونت عبناي زخونة يكون من إسيات ماليا عب زقبر وي كومباتيف رايدر انتاي تثبيت عليك በቃ ዝስ ህንድክ ሳብ ክንዴ ናይ ምክንያቱ ከምዚ ከዘንጉዑ ተደይ ኮይኑ ቶም ኣፍቲ 10 ይገለ ዘለው ብሬክ ኣወይ ገይሮም ነቲ ነጥቢ ከምቲ በቀዳማይ ጂን ኣብ ትማሊ ዝራኣናዮ ቫንደርፑልሲ ኣቀዲሙ ዝተነጽፈ ግዜ እዩ ከምዚ ኣገይርዋሞ ኮሚታት ተደይ ኮይኑ በቃ ድመጽ ለውጥስ የለን ኣብ ናይ ግዜ ኣብ ናይ ቀጠልያ ግን 20 ኣብ መንጎ 20 17 15 ናበለ ዝኸይድ ኣሎ ኣብቲ መወዳእታ 50 ኢሉ ይጅምር ምክንያቱ ፍላስ ዝኾነ ብዙሕ ነጥብ ስለዝዋም 50 30 20 18 ናደይ ዝኸይድ ኣው ለውጥታት ክመጽእ ብዙሕ ተስፋ ኣለኒ صبغ عبيل ما تعذبتنا خمس تقول تصنعها أبناء شامنا مدرخ تنتانينا نرخب بزلهم زقرب كلهم حبريتا سنيقهم كهونو سملو تسفينا كبرات خطاتلتنا سينما سمرة أب سبورت عجيبات تسرح نعاكم كاباكم نباكم زغنا مدب يعتقرب لكم مدب سينما سمرة دماغ باكم يتعبمو نزا مدب نختعبي واخد لكم شير لايك بمقبر كنزها نفوتو تم زغنا هنا صريت زلكم ونبنا كومنت سكشن دفولنا نلوم زبلنا نشوعي مدرخ تنتاني أبي الهفتم استخدمتلكم ينيرون أبي الهفتم بشمكم كان مسجونن فوتو يغنينا تخطاتلتنا أبناي شامنا مدرك نراخبينا سلام